ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ከም መቐጸልታ ትንታነ ስፖርት ምስ ጋዜጠኛ ዓብደልውሃብ መሓመድ ኣማን ንሎሚ እውን መሪሕነት ኣርሰናልን ህሉው ኩነታት ዓበይቲ ክለባት ፕሪምየር ሊግን ብዝብል ኣርእስቲ መጺናኩም ኣለና። ከም ወትሩ ላይክ ብምግባር ዘለኩም ምትብባዕ ከምኡውን ኮመንት ብምጽሓፍ ዘለኩም ርእይቶን ነቐፌታን ሃቡና ኢኹም። ናብ ምሉእ ትሕዝትኡ ከነስግረኩም። ኣርሰናል ኣብዚ እዋን እዚ ነቲ ሒዛቶ ዝቐነየት መሪሕነት ዳርጋ ኣደልዲላቶ ኣላ። ናይ 7 ነጥቢ ፍልልይ ብምግባራ ኣብ ሰሙን እዚ ዝያዳ ዝረብሐት ጋንታ ኣብ ፕሪምየር ሊግ ካብተን 20 ጋንታታት እንተ ነይራ ኣርሰናል ኢልካ ኣፍካ መሊእካ ክትዛረብ ትኽእል ኢኻ። ኣርሰናል ብዘመዝገበቶ ዓወታት፣ ቀጻሊ ተመዝግቦ ዘላ ዓወታት፣ ብኻልእ መዳይ ከኣ እተን ደድሕሪኣ ክስዕባኣ ዝቐነያ ኒውካስልን ማን ሲቲን ነጥቢ ብምጥፋእን ናይ ብሓቂ ኣብዚ ቦክሲንግ ማች ዕውትቲ ጋንታ ነይራ። ብማይክል ኣርቴታ ትምራሕ ዘላ ኣርሰናል ዝለዓለ ኢድ ቀኒዋ ኣሎ። ነቲ ፍልልይ ከኣ ናብ 7 ብምብጽሑ ሓደ ዳርጋ ጽቡቕ ዝኾነ ውጽኢት እዩ። ነቲ ዝመጽእ ዘሎ ጸወታታት ከኣ ዝያዳ ፍናን ገይራ ከም ትኣትዎ ገይርዋ ኣሎ። ዝስዕብ ጸወታ ምስ ኒውካስል እዩ። እዚ ጸወታ እዚ ከኣ ናይ ብሓቂ ወሳኒ ጸወታ ክኸውን እዩ። እቲ ኣቐዲሙ ክለዓል ዝቐነየ ሕቶታት ናይ ኣርሰናል ደረጃኣን ጥራሕ ዘይኮነ ህላዊኣ ከም ጋንታ እውን ድሕሪ 2000 ዳርጋ ንመወዳእታ ግዜ ቻምፒየን ሊግ፣ ንመወዳእታ ግዜ ፕሪምየር ሊግ ደልዓለትሉ ኣብ እዋን ኣሰልጣኒያ ኣርሴን ቬንገር ዝነበረ ኣብ 2004 እዩ። 19 ዓመት ብደይ ዋንጫ ጸኒሓ እዛ ክለብ እዚኣ። ኣብዚ እዋን እዚ ናይ 7 ነጥቢ ፍልልይ ብምግባራ ሓደ ንቕድሚት ደሰጉም ነጥቢ እዩ። ብሓፈሻዊ ሎም መዓልቲ ምስ ኒውካስል ተካይዶ ጸወታ፣ ምስ ኒውካስል ተካይዶ ኣብ መበል 19 ናይ ፕሪምየር ሊግ ጸወታታት ወሳኒ ክኸውን እዩ። እቲ ወሳኒ ዝገብሮ እንታይ እዩ? ኣብዚ ጸወታ እዚ ኣርሰናል 3 ነጥቢ ሓፊሳ ክትወጽእ እንተኽኢላ፣ ኣብ መንጎኣን ኣብ መንጎ ኒውካስልን ዘሎ ፍልልይ 8 ዘሎ ናብ 11 ፍልልይ ክድይብ እዩ። በቲ ካልኣይ ደረጃ ኸኣ ሞራል ናይታ ጋንታ፣ ሞራል ናይ ቲፎዞ፣ ሞራል ናይ ኣሰልጣኒያ ኸኣ ኣብ ዝለዓለ ደረጃ ጥርዚ ክበጽሕ እዩ። እዚ እውን ካልእ ተወሳኺ ናይዚ ቦክሲንግ ማች ውሳነ መድረኽ ይገብሮ። ኣቐዲሙ ክበሃል ከም ዝቐነየ ኣብ ቦክሲንግ ማች ተመዝግቦ ዓወት ነቲ ዝያዳ ንዋንጫ ስጉሚናትካ ዝያዳ የቐልጥፎ እዩ ድብል ትንታኔታት ክወሃብ ቀኒ እዩ። እታ ጋንታ ከም ጋንታ ክትሪኣ ከለኻ ኣብዚ እዋን እዚ ግን ብፍሉይ ነገራት ብተፈላለየ ነጥብታት ዳርጋ ካብተን ካልኦት ጋንታት ነጥብታት ኣመዝጊባ ኣላ። ብቐዳምነት ክንወስዶ ዘለና እዛ ጋንታ እዚኣ ክትጅምር ከላ ኣብዚ ዝሓለፈ ዓመተ ስፖርት ዳርጋ እቲ ደረጃ ትሕት ዝበለ ስለ ዝነበረ ዳርጋ ክትወዳደር ትኽእል እያ ድብል ግምታት ኣይነበረን። እዚ ነታ ጋንታን ንማይክል ኣርቴታን ሓደ ሓጋዚ ነጥቢ ኮይኑ ይስምዓኒ። ኣቐዲማ ሓምሻይ ደረጃ ዝነበረት ኣብ ድሕሪኡ ዘሎ ሲዝን ናብ መሪሕነት ክትመጽእ ከላ እንታይ እዩ ቀዳማይ ደረጃ እቲአን ኣንጻራ ዝነበራ ጋንታት ከምዚ ዓይነት ግምታት ኣይሃብኣን። ምክንያቱ ኣርሰናል ናብ ተወዳደርነት ክትመጽእ እያ ድብል ሓሳብ ኣይነበረን። እቲ ሓሳብ ግን ጎህዶ ኮይኑ፣ እቲ ጎህዶ ዝገብሮ ኸኣ ካልእ ነጥብታት ነይሩ። ሓደ እታ ጋንታ ካብ ዓወታት ርሒቓ ብምጽንሓ ማይክል ኣርቴታን ኣካየድቲ ኣርሰናልን ዳርጋ ግዜ ተዋሂቦም እዩ፣ ተወሃሂዶም እዮም። መጀመርታ ተወሃሂዶም እዮም። እንታይ ክገብሩ ከም ዝኽእሉ ነንሕድዶም ምርድዳኣት ገይሮም፣ ብሓፈሻ እውን ካብ ካልኦት ጋንታታት ክመጾም ዝኽእል ከቢድ ፈተነ ዳርጋ ኣይነበረን ደይኮነሲ፣ እተን ካልኦት ጋንታት ትሑት ዝኾነ ግምት እየን ንኣርሰናል ድህባ ነይረን። እዚ ትሑት ግምት ትህባ ጋንታ ኩሉ ግዜ ትሃስየካ እያ። ዋንጫ ዓለም ቀረባ ኣብነት ኣለና። ኣርጀንቲና ስዑድያ እቲ ግምታት ክንደይ እዩ ነይሩ? ዳርጋ 1 ኣብ ቅድሚ 99 እዩ ነይሩ። ስለዚ ኩሉ ግዜ ኣንጻር ጋንታ ክትገጥም ከለኻ፣ ሓንቲ ጋንታ እንታይ ክትገብር ኣለኻ? ግምት ክትህብ ኣለኻ። ኣብ ዝሓለፈ ዓመተ ስፖርት ግን ኣርሰናል ዳርጋ ግምታት ካብ ካልኦት ጋንታት ኣይተዋህበትን። ካልእ እታ ጋንታ ሒዛቶም ዘላ ተጻወትቲ ተሪእናዮም ግን ኣብዚ እዋን እዚ ምውህሃድ ዝበሃል፣ እቲ ምውህሃድ ሕጂ ቃል ጥራሕ ኣይኮንካን ምውህሃድ ትብሎ፣ ግን ኣብ ሰለስቲኡ ቦታታት ናይቲ ሜዳ እንታይ ዓይነት ምውህሃድ፣ እንታይ ዓይነት ተጻወትቲ ኣለዉኻ እዩ እቲ ወሳኒ ነገር። ኣብዚ እዋን እዚ ኣርሰናል ተሪእናያ ኣብ ድሕሪት መስመር ፈጢራቶ ዘላ ምውህሃድ ኣብ መንጎ ሳሌባን ጋብርኤል እዚ ሓደ ፍሉይ ነገር እዩ። እዞም ክልቲኦም ተጻወትቲ ኣብ ድሕሪት ጽቡቕ ዝኾነ ምውህሃድ ስለ ዘለዎም ዳርጋ ኣብ ንኣርሰናል ኣብዚ እዋን እዚ ንኽትመዝግበላ ቁሩብ ኣሸጋሪ ኮይኑ ኣሎ። ከምቲ ቅድሚ ሕጂ እዋን ኣይኮነን ዘሎ። ናብ ማእኸል ንምጻእ። ኣብ ማእኸል ተፈጢሩ ዘሎ ኣብ መንጎ ቻካን ማርቲን ኦዲጋርድን ተፈጢሩ ዘሎ ውህደት፣ እዚ እውን ነታ ጋንታ እንታይ ገይርላ ኣሎ? ተወሳኺ ሓይሊ ገይርላ ኣሎ። ሓደ ካብ ኣንጻር ጋንታ ንድመጽእ ኳዕሳሱ ኣብ ማእኸል ይዓግትዎ ኣለዉ። እዚ እውን ነቶም ድሕሪት ዘለዉ ተጻወትቲ እፎይታ ይህቦም ኣሎ። ኩዕሶ ኣብ ምስራሕ እዞም ክልቲኦም ተጻወትቲ ደርእይዎ ዘለዉ ውህደት ነቶም ኣብ ቅድሚት ዘለዉ ኣብ ገብርኤል ጂሰስን ቡካዮ ሳካን ጋብርኤል ማርቲኔልን ዘለዉ ውህደት እውን እንታይ ገይርዎ ኣሎ? ካብ ቅድሚ ሕጂ ብዝደሓየለ ብዝተዓጻጸፈ እቲ ውህደት ስለ ዘሎ እታ ጋንታ ካብ ዓወት ናብ ዓወት ትግስግስ ኣላ። ካልእ ተወሳኺ ነጥቢ እውን ኣሎ። እዛ ጋንታ ኣብ መስርሕ ምስግጋር ዝገበረቶ ምንቅስቓስ ዳርጋ ተጸንዐ እዩ ነይሩ። ኣብ እዋኑ ብዙሕ ነቐፌታ እዩ ነይሩ። ገብርኤል ጂሰስ ዝኣክል ተጻዋታይ ኣብ ማንቸስተር ሲቲ ቦታ ደይብሉ ከመይ ጌርካ ኢኻ ብመጠኑ ዝኾነ ገንዘብ ኣምጺኻስ ንምንታይ ድብል ሕቶታት ተላዒሉ ነይሩ እዩ። ኣብዚ እዋን እዚ ግን ገብርኤል ጂሰስ ወሳኒ ምዃኑ ኣብተን ዝሓለፈ እዋናት ተጠቒሱ እዩ። ወሳንነቱ ኸ እንታይ እዩ? ሓደ ንባዕሉ እቲ እሱን ኣሌክሳንደር ዘነቼንኮ ሒዝዎሞ ዝመፁ ናይ ዓወት መንፈስ፣ እዚ ንባዕሉ ሓደ ረብሓ እዩ። ካልእ ገብርኤል ጂሰስ ምስ ደቂ ጋንትኡ፣ እዞም ሓደሽቲ ደቂ ጋንትኡ እሞ ኣብ ሃገራት ጋንታ ብራዚል ብፍላይ ምስ በዓል ማርቲኔሊን ካልኦን እትን ኣብ ቅድሚትን ዘለዉ ምስ ኦዲጋርድን ቻካን ዘሎ ምውህሃድ ዘሎ ምንቅስቓስ ቀልጢፉ ተወሃሂዱ ክሰጥም ምኽኣሉ ነታ ጋንታ ካብ ዓወት ናብ ዓወት ክትሰጋገር ሓጊዝዋ እዩ። ስለዚ እዚ ምስግጋራት እዚ ካብ ምንታይ እዩ መፂኡ? እታ ጋንታን ማይኬል ኣርቴታን ኣበይ ናበይ ሃጓፋት እዩ ዘለና እሞ ነዚ ሃጓፋት እዚ ኸ ብኸመይ ንዓብሶ? ምዕባስ ጥራሕ ዘይኮነ ውፅኢታዊ ነይሩ። ኣብዚ እዋን እዚ ገብርኤል ጂሰስ ደይብሉ ፀወታ እታ ጋንታ ክትዕወት ምኽኣላ እሞ ኸ 4-2 ሓደ ነጥቢ መቐይሮ እታ ጋንታ ካብ ግዜ ናብ ግዜ ናይ ዓወት ጋንታ ምዃና ደርኢ ኮይኑ እዩ ሓሊፉ ደሎ ማለት እዩ። ስለምንታይ ሓደ ወሳኒ ተፃዋታይ ከሲርካ ከለኻ ሰለስተ ነጥቢ ሒዝካ ክትወፅእ ከለኻ ዓቢ ነገር እዩ። ካልእ ንኣርሰናል ዝሓገዛ ነጥቢ ኣሎ። ኣርሰናል ዋንጫ ዓለም ጠጠው ክብል ከሎ ብዙሕ ስክፍታ ነይሩ። ተፃወቲ ብብዝሒ ናብ ዋንጫ ዓለም ስለ ዝኸዱ መስበርትን ካልእን ስነ ኣእምራዊ ኩነታት ናይቶም ተፃወቲ እንታይ ይኸውን ድብል ብዙሕ ሕቶታት ነይሩ። እቲ ደገርም ግን ኣርሰናል ሓንቲ ካብተን ዋንጫ ዓለም ምክያዱ ተጠቐማ እየን። ብምንታይ ተጠቒማ እዩ ግን ትሕቶ? ኣብዚ ኣርሰናል ዋንጫ ዓለም ዝሰደደቶም ተፃወቲ መብዛሕቶም ወላ እንተ ደይበልና እቶም ዝበዝሑ ዳርጋ ተቐየርቲ እዮም ነይሮም። ስለዚ ሓደ ካብ መጉዳእቲ ደሓን ይኾኑልካ ኣለዉ ከም ጋንታ፣ ካልእ እውን ብዙሕ ፀቕጢ የብሎምን። ግን እቲ ኩነተ ኣእምሮኦም ብኸመይ እስኻ ተቓንዮ ጥራሕ። ሓደ ሃገራዊት ጋንታ ከይዱ ከይተፃወተ ክመፅእ ከሎ ኩነተ ኣእምሮ ፅቡቅ ኣይከውንን፣ ሕማቕ ይስምዖ። ግን ነዚ እውን ከመይ ጌርካ ተቓንዮ? ስለዚ እዛ ጋንታ እዚኣ መብዛሕትኦም ተፃወትቲ ከም ዝበልናዮ ዋንጫ ዓለም ወላ ምስ ሃገራውያን ጋንታቶም ይኸዱ ግን ተሰለፍቲ ይነበሩን። ስለ ተሰለፍቲ ስለ ነበሩ እንታይ ኮይኖም ኣለዉ? ካብ ማህረምቲ ናፃ ኮይኖም ኣለዉ። ተዳልዮም መፂኦም ኣለዉ። ወላ እቶም ተፃወቲ እውን ኣብ ሃገራውያን ጋንታቶም ተፃወቲ እውን መብዛሕትአን እተን ሃገራውያን ጋንታት ተሪእናየን ዳርጋ ስጋዕ መወዳእታ ደኸለት እንግሊዝ እያ ነይራ። በዓል ሳካ እዮም። እሶም እውን እቲ ካብኦም ድሕተት ነገራት ገይሮም እዮም። ግን ሞራሎም ፅቡቅ እዩ ነይሩ። ሞራል ፅቡቅ ተልዩ ብሞራል ክትፃወት ስለ ዘለካ እቲ ሞራል ስጋዕ መወዳእታ ፅቡቅ ስለ ዝኸለት ሃገራት ጋንታ በዓል ሳካ ሞራሎም ስለ ዘይተተንከፈ ዳርጋ ተዳልዮም እዮም መፂኦም። ኩነተ ኣእምሮም ሲ ኣብ ዝለዓለ ደረጃ ነይሩ። እዚ እውን ነታ ጋንታ ሓጊዝዋ ክኸውን ይኽእል እዩ። ካልእ ነጥቢ ንባዕሉ ማይክል ኣርቴታ ከም ኣሰልጣኒ ኣብዚ እዋን እዚ ካብ ግዜ ናብ ግዜ እዚ ኣሰልጣኒ እዚ መጀመርታ ብተመክሮ ክትርኢ ከለኺ ቀሊል ዘይኮነ ተመክሮ ከም ተፃዋታይ ወሲዱ ምስ ኣርሰናል ብዓብዪ ኣሰልጣኒ ኣርሴን ቬንገር ድሒሩ ዳሕራ ኣብ መንጎ እውን ምስ ኤቨርተን እዚ እውን ናቱ ተመክሮ ነይሩ። ድሒሩ ከዓ እቲ ዝዓበየ ተመክሮ ናይዚ ኣሰልጣኒ እዚ ተሓጋገዚ ናይ ፔፕ ጓርዲዮላ ኮይኑ ብምስርሑ ዝለዓለ ብልጫ ኣለዎ። ኣብዚ እዋን እዚ ማይክል ኣርቴታ ዘይኮነ ፔፕ ንእሽተይ ብድብል ስያመ እውን ገሊኦም ይፅውዕዎ እዮም። ሕጂ እንታይ እዩ እኹል ዝኾነ ተመክሮ ካብ ፔፕ ጓርዲዮላ ወሲዱ ከም ዘሎ ጥራሕ ዘይኮነስ ወሲዱስ ኣብ ባይታ የተግብሮ ኣሎ። ከተግብሮ ከሎ ኸ ልክዕ በቲ ናይ ፍልስፍና ናይ ፔፕ ጓርዲዮላ ዘይኮነሲ ካብኡ ብተቐየረ ተመሓየሸ ናቱ ስታይል ብምሉእ ነቲ ሓሳብ ዘይኮነሲ ነቲ ንዑ ደገድሶ ነቲ ጋንትኡ ክውንነታዊ ብዝኾነ መንገዲ ከመይ ገይራ ትጥቀመሉ ብልብል ሓሳብ ናቱ ፍልስፍና ኣብዚ እዋን እዚ ከተኣታቱ ጀሚሩ ኣሎ። እዚ እውን ነቲ ኣርሰናል ከም ጋንታ ዝያዳ ተን ካልኦት ጋንታታት ከም ትግስግስ ጠቒምዋ ኣሎ። እዚ ጠቕሚ እዚ ክንሪኦ ከለና ቀሊል ኣይኮነን። ተመክሮ ዘለዎ ኣሰልጣኒ ምስ ጋንታታ፣ ምስ ተጻወትቲ ናይ ጋንትኡ ሙሉእ ዝኾነ እሂን ምሂን ምውህሃድ፣ ካልእ ኸኣ ኣፍልጦ ኣብ ፕሪምየር ሊግ ንባዕሉ፣ ሃዋሁ ናይ ፕሪምየር ሊግ፣ ኣብ ቦክሲንግ ማች እንታይ ትገብር፣ ኣብ ካልእ እዋናት እንታይ ትገብር፣ ምስ ተጻወትትኻ እንታይ ኢኻ ትገብር ዘለካ፣ ኣተሓሕዛ ተጻወቲ። ብዙሓት ካብ ግዜ ናብ ግዜ ብዙሕ ነገራት ይረኣይ ነይሩ ኣብታ ጋንታ። ጸገማት ኣይነበረን ኣይኮነን። ነዚ ጸገማት እዚ ግን ማይክል ኣርቴታ ብኸመይ ኣልይዎ እንተ ኢልና፣ ኣብዚ እውን ናቱ ቀሊል ዘይኮነ ታራ ተጻዊቱ ክትብል ትኽእል ኢኻ። ካልእ ኣብዚ ዓመተ ስፖርት እዚ ከም ፍሉይ፣ ዘይከምቲ ዳሕለፈ እዋናት፣ ተን ካልእ ኣንጻር ኣርሰናል ዝገጥማ ዘለዋ ጋንታታት ደርእዮ ዘለዋ ተወዳዳርነት ካብ ግዜ ናብ ግዜ እንዳጎደለ መጽእ ኣሎ። እቲ ደረጃኡ እንታይ ይኾን ኣሎ? እንዳተሓተ መጽእ ኣሎ። ንኣብነት፣ ካብ ሊቨርፑል፣ ካብ ማንቸስተር፣ ካብ ቸልሲ፣ ካብ ቶተንሃም ክመጽእ ዝግብኦ ተወዳዳርነት ዳርጋ ቀኒሱ ኣሎ። ቶተንሃም፣ ቸልሲ ኣብዚ እዋን እዚ ደረጃ እንተ ኢልናዮ፣ ደረጃ ትሒቱ ኣሎ። ውጽኢተን እውን ካብ ግዜ ናብ ግዜ እንዳተሓተ ከይዱ ኣሎ። እዚ እውን ንኣርሰናል እንታይ ገይርዋ ኣሎ? ሓጊዝዋ ኣሎ። ኣንጻር ጋንታ ነጥቢ የጥፍኣት ኣለዋ፣ እስኻ ኸኣ ብዝተኻእለ መጠን ነጥቢ እንዳዓቀብካ ተኸድካ፣ ምስአን ኣብ ተካይዶ ጸወታ ዝለዓለ ኢድ መን ይኸልዎ? እስኻ ይኸልወካ። ስለዚ እዚ እውን ከም ሓደ ረቋሒ ንኣርሰናል ኣብዚ ዓመተ ስፖርት እዚ ሓጋዚ ኮይኑ ኣሎ። ሓጋዚ ጥራሕ ዘይኮነ፣ ዳርጋ ንቕድሚት ከም ትኸይድ ገይርዋ ኣሎ። ኣብ መንጎኣን ኣብ መንጎ ካልኣይትን ዘላ ማን ሲቲ ሸውዓተ ፍልልይ ንብል ኣለና። ቀሊል ኣይኮነን። ኣብ መንጎኣን ኣብ መንጎ ኒውካስልን ናይ ሸሞንተ ነጥቢ ፍልልይ ንብል ኣለና። እዘን ጋንታታት እዚአን ኣብ ዝተፈላለዩ እዋናት ነጥቢ ከጥፍኣ ተጀሚረን፣ ኣርሰናል ካብ ውሕዱ ማዕረ ተኸይዳ እንታይ ማለት እዩ? እቲ ፍልልይ መሊሱ እንታይ ክኸውን እዩ? ክውስኽ እዩ። እዚ እውን ከም ሓደ ኣገዳሲ ረብሓ እዩ። እዚ ግን ከምዚ ክንብል ከለና ግን ገና እቲ ፕሪምየር ሊግ ተወዲኡ ማለት ኣይኮነን። ስጋዕ ሕጂ ተኻይዱ ዘሎ 40 ሚእታዊት እዩ። ተሪፍና ዘሎ ክንደይ? 80፣ ተሪፍና ዘሎ 60 ሚእታዊት። 22 ጸወታ ተሪፉ ኣሎ። 22 ጸወታ ኣብኡ ዝፍጠር ውጽኢት ክትግምቶ ኣሸጋሪ ክኸውን እዩ። ብሓፈሻ ግን ስጋዕ ሕጂ እውን ኣብ መሪሕነት ምህላው እውን ንባዕሉ እዚ ሓደ ኣድቫንቴጅ ነታ ጋንታ፣ ነታ ጋንታ ጥራሕ ኣይኮነን፣ ነቶም ተዓዘብቲ፣ ነቶም ደገፍቲ፣ ነቶም ነዊሕ እዋን ተስፋ ከይቆረጹ ነዛ ጋንታ ዝጽበይዋ ዘለዉ እውን፣ እዚ እውን ዓቢ ሩፍታ ኮይኑ ይስምዓኒ። ጸወታታት ገና ይቕጽል እዩ ዘሎ። ሓደ ካብኡ ኣብ መንጎ ቸልሲን ማን ሲቲን ዝህሉ ዕለት 5 ናይዚ ሒዝናዮ ዘለና ወርሒ ከቢድ ዝኾነ ጸወታ ኣሎ። እቲ ዘገርም፣ ስጋዕ ሕጂ ፔፕ ጓርዲዮላ ሲቲን ናይ ሸውዓተ ነጥቢ ፍልልይ ኣብ መንጎኦምን ኣብ መንጎ ኣርሰናል ከለዎም ዝጽበዮም ዘሎ ትሽዓተ ከበድቲ ጸወታታት ኣለዎም። መጀመርታ ዴርቢ ጸወታ ኣለዎም። ንዕለት 14 ተታሒዙ ኣሎ ኣብ መንጎኦምን ኣብ መንጎ ማንቸስተር ዩናይትድ። እዚ እውን ወሳኒ ክኸውን እዩ። ንባዕሉ ዴርቢ ማለት ንባዕሉ ናቱ ሃዋህ ርእሱ ዝኸኣለ ፋይናል እዩ። እዚ ማዕረ ክንደይ እታ ጋንታ ክኸብዳ ርዱእ ኮይኑ ይስምዓኒ። ድሕሪኣ ኣብ ትስዕብ ኣብ መንጎን ኣብ መንጎ ቶተንሃምን ጸወታ እውን ተሰሪዑሎም ኣሎ። ስለዚ ኣብዚ ትሽዓተ ጸወታት ሰለስተ ጸወታት ኢና ከበድቲ ንጠቅስ ዘለና። ኒውካስል ቀላል ጋንታ ኣይኮነትን፣ ሳልሳይ ደረጃ ዘለዋ እዩ። ማንቸስተር ዩናይትድ ራብዓይ ደረጃ ሒዛ ዘላ ኣብዚ እዋን እዚ እዩ። ቶተንሃም ንባዕላ ኣብዚ እዋን እዚ ደረጃ ንክተመሓይሽ ናብ ዓወት ንክትምለስ ትጽዕር ዘላ ጋንታ እያ። ስለዚ ከቢድ ፈተነ ማን ሲቲ ይገጥሞም ኣሎ። እዚ ከቢድ ፈተነ እዚ ግን ብምንታይ እዮም? ሓደ እቲ ዝረኣይዎ ተወዳዳርነት ደሓን ዝኾነ ተወዳዳርነት ይረኣዩ ኣሎ። ግን እንታይ እዩ? ኣብ ከበድቲ ጸወታታት ብተኻእለ መጠን ነጥቢ ክትከስብ ክትክእል ኣለካ። ከምዚ ዝሓለፈ ብዝንኣሽቱ ጋንታት ማዕረ ትወጽእ ተሊኻ ምስ ዓበይቲ ጋንታት እንታይ ክትገብር? ካልእ ንባዕሉ ኣብ መንጎ ተጻወትቲ ደሎ ካብ ግዜ ናብ ግዜ ደሎ ከዋኽብቲ ተጻወትቲ ኣብታ ጋንታ ኣለዉ። እዞም ከዋኽብቲ ተጻወትቲ ግን ኣብ ግዜ ዓወት ጸገም የለን። እታ ጋንታ ነጥቢ ክተጥፍእ ከላ ግን ኣብ መንጎ ተጻወትቲ ደሎ ንኣሽቱ ዝመስላ ደይምርድዳኣት፣ ብፍላይ ኣብዚ ሕጂ እዋን 21 ጎላት ኣመዝጊቡ ዘሎ ኤርሊንግ ሃላንድ ደርእዮ ዘሎ ባህርያት፣ ወላ እኳ ከም ኣጥቃዒ ንፉዕ እንተኾነ፣ ሕጂ ኣብዚ እዋን እዚ ደርእዮ ዘሎ ባህርያት ግን ምስቲ ብቕዓቱን ምስቲ ክእለቱን ደይከይድ ባህርያት ክርኢ ጀሚሩ ዘሎ። እዚ እውን ናቱ ጽልዋ ከይህልዎ ኣብታ ጋንታ ደስግኣካ ኮይኑ ይስምዓኒ። ኣንጻር ጋንትኡ ድገብሮ ነበረ ባህርያት፣ ብፍላይ እዛ ዳሕረወይቲ ዳሕለፈት ጸወታ ተሪእናዮ ዳርጋ ኣሸጋሪ ነይሩ። ምክንያቱ ምንቅስቃስ ክትገብር ትኽእል ኢኻ፣ ክትነጥር ትኽእል ኢኻ። ክትነጥር ከለኻ ግን ከመይ ጌርካ ኢድካ ሓሊኻ ኣንጻር ጋንታኻ ደየድሊ ናይ ማህረምቲ ወላ ዳሕራይ እውን ብጫ ድወሰደላ ቀይሕ ክወስደላ ድግብኦ እዩ ነይሩ። ኣብ ካልእ እዋን ዋጋ መኽፈለቶ ነይራ። ዳኛ ሸለል ኢልዋ እምበር ቀይሕ ትግባእ ዘይትኸውን ሓደ ታክል እውን ኣትዩ ነይሩ እዩ። እዚ ሕጂ እታ ጋንታ ኣብ ጸቕጢ ከላ እቶም ዓበይቲ ተጻወትቲ እንታይ ዓይነት ዲስፕሊን ከርእዩ ኣለዉ። እዚ ሕጂ ፈታኒ ኮይኑ ይስማዕ። ቅድሚ ሕጂ ኣይነበረን። ሕጂ እንታይ እዩ? ሓደ እቲ ጸቕጢ ንባዕሉ እታ ጋንታ ካብ ግዜ ናብ ግዜ ቁሩብ ካብ መሪሕነት ትርሕቕ ኣላ። ኩዕሶታት እውን ይውሕድዎ ኣለዋ። ናብ ቅድሚት ዝመፁ ኩዕሶታት ምስ ወሓድዎ እውን ዓቕሊ ጽበት ኣሎ። ሕጂ ኣብ ከምዚ እታ ጋንታ እቲ ሰልጣንን ንከምዚኦም ዓይነት ተፃወቲ እንታይ ዓይነት ስጉምቲ እዩ ክወስድ ዘለዎ? ምክንያቱ ሓደ ነጥብኻ ገድሰካ እዩ። ነጥብኻ ገድሰካ ተኮይኑ እቲ ኣሎ ድበሃል ተፃዋታይ ናትካ ተወርዶ ኣለካ። ንባዕሉ እውን ካብ ዋንጫ ዓለም ድመፁ ተፃወቲ እሞ ኣብ ኮንዲሽን ድኻም ጥራሕ ዘይኮነ ልዑል ሚዛን ኬልቪን ናይ ሊድስ ዩናይትድ ነበረ፣ ኣብዚ እዋን እዚ ኣብ ማንቸስተር ዘሎ፣ ካብ ዋንጫ ዓለም ምስ መፀ ልዕሊ ሚዛን ኢኻ ዘለኻ፣ ሚዛንካስ ንኩዕሶ እግሪ ድኸውን ኣይኮነን ኢሉ ጓርዲዮላ ኣፉ ኣውፂኡ ድነቐፎ ነቐፌታ ነይሩ። እዚ እውን ንባዕሉ ኣብዚ መንጎ እውን ካብ ፀወታ ናብ ፀወታ ክህሉ ድኽእል ማህረምቲ እውን ንባዕሉ ኣሎ። ኣብ ገለ እዋናት ተቐይሩ ኢልና ኢና ከም ሓበሬታ ድመፀና እምበር ድሓረ እዩ እታ መስፈርትን ካልእን ከም ደሎ ድሕበር ደሎ። ስለዚ ኣብታ 11 ናይ ማን ሲቲ ስክፍትታት ዘሎ ኮይኑ ይስማዓኒ። ስክፍትታት ማለት ምስቲ ቅድሚ ሕጂ ትኸዶ ነበረት ከይዲ ማለት እዩ። ኣብዚ እውን ኣሰካፊ ይገብሮ። ድሕሪያ ትስዕብ ሊቨርፑል እያ። ሊቨርፑል ኣብ ኣንጻር ብሬንትፎርድ ኣብ ተካይዶ ፀወታ 3 ነጥቢ ሒዛ እንተወፅያ ሓምሻይ ተኸታታሊ ዓወታ ከተመዝግብ እያ። እዚ ኣገዳሲ ክኸውን ይኽእል ናብ ብቕዓት ንምምላስ። እቲ ደረጃ ሊቨርፑል ሒዛቶ ዘላ ግን ኣዕጋቢ ድዩ? እዚ ንባዕሉ ሓደ ኣርእስቲ እዩ። ምክንያቱ እታ ጋንታ ኣብዚ እዋን እዚ ተሪእናያ ኣብ መበል ክንደይ ኣላ ትልክኒ? ሻድሻይ እያ ደላ። 28 ነጥቢ እያ። እቲ ፍልልይ ብጣዕሚ ገፊሕ ኣሎ። ሓደ እንታይ እዩ ስጋዕ ክንዲዚ ፍልልይ ገይሩ ትልክኒ? ኣቐዲሙ እታ ጋንታ ከተጥፍኦ ዝጸንሐት ነጥቢ ሕጂ ክትመልሶ ኣይከኣለትን። ነጥቢ ክተጥፍእ ጸኒሓ፣ ተጻወቲ ካብ መስፈርቲ ናብ መስፈርቲ ይደጋገሙ ኣለዉ። ስለዚ እንታይ እያ ክትገብር ኣለዋ? ካብ ሕጂ ንንዮ ዝጽበያ ዘሎ ጸወታት ሊቨርፑል ዳርጋ ከይተሰዓረት ክትውድኦ ዘለዋ ኮይኑ እዩ ይስምዓካ። ነፍሲ ወከፍ ጸወታ ማዕረ እውን ኣየዋጽኦምን እዩ። ምክንያቱ ኣብ መንጎምን ኣብ መንጎተን ቅድሚኦም ዘለዎ ሓሙሽተ ጋንታታት ዘሎ ጋግ ከይገፍሕ። ሕጂ ክልተ ነገራት እዩ። በቲ ሓደ ክትስዕር ኣለካ ናይ ግድን፣ በቲ ሓደ ኸ ነጥቢ ተጥፍእ የብልካን። ማዕረ እውን ውፅኢት ኣይኮነን። ከቢድ ፈተነ እዩ። ከቢድ ፈተነ ግን ማዕረ ክንደይ እዮም ክፃወርዎ? ምክንያቱ ሓደ ከምዚ ክንብሎ ፀናሕና ምስ ሊስተር ሲቲ ተሪእናዮም ኣጋጣሚ ከቢድ ፀወታ እዮም ኣካይዶም። እቲ ዝገርም ግን ኣጥቃዕቲ ሊቨርፑል ዘይኮኑስ ተኸላኸልቲ ሊስተር እዮም ነተን ክልተ ጎላት ኣመዝጊቦመን። ስለዚ ኣብ ከምዚ ዓይነት ፈታኒ ፀወታታት ሊቨርፑል እንታይ ይፅበያ ኣሎ? ከቢድ ዝኾነ ፈተነ ይፅበያ ኣሎ። ሕጂ መስመር ምክልኻል ጥራሕ ኣይኮነን እቲ ድኽመት። እታ ጋንታ ቅድሚ ሕጂ እንታይ ዓይነት ፀወታ እያ ተካይድ ነይራ? ሊቨርፑል ቅድሚ ሕጂ ትፍለጠሉ ዝነበረት ዓይነት ፀወታ ብቕድሚት እያ ተዓፁ ነይራ። ማለት ሲ ኣብ ቅድሚት ዘለዉ ሰለስተ ተፃወቲ መሪሕቲ ታራ ነይርዎም። መሓመድ ሰላሕ፣ ፈርሚኒዮ፣ ሳዶ ማኔ። ሰለስቲኦም ተፃወቲ እዚኦም ቀዳሞት ተኸላኸልቲ ናይታ ጋንታ ኩዕሶ ኣንጻር ጋንታ ኣብ ትሕዘሉ እዋን እዩ ነይሩ። ሕጂ ከምዚ ዓይነት ቅልጣፈ፣ ከምዚ ዓይነት ፀቕጢ ሕጂ ንርኢ ኣለና? የለን። ሕጂ ሓደ እሱ። ካልእ ኣብ ማእኸል ንባዕሉ ፋቢያኖ ከምቲ ቅድሚ ሕጂ ነበሮ ፋቢያኖ ድዩ ዘሎ? ናይ ዕድመን ነገር ኣለዎ። ኣብ የማኑ ጸጋሙ ዘለዉ ተፃወቲ ካብ ግዜ ናብ ግዜ ይቀያየሩሉ ስለ ዘለዉ ኸ እቲ ምውሃድ ንባዕሉ፣ ምክንያቱ ሓደ ተፃዋታይ ምስ ሓለፈ እቲ ሓደ ተፃዋታይ እንታይ ክገብር ኣለዎ? ክልተ ተፃዋታይ ፅቡቅ ክትናበብ ፀኒሕካ ሓደ ኢኻ ተበኺሩ ናይ ግድን ኣብቲ ማእኸል እንታይ ይኸውን እዩ? ሃጓፋት ኣሎ። ኣብ ማእኸል እውን ሃጓፋት ኣሎ። ንባዕሉ ድሕሪት ድነበረ ካብ ግዜ ናብ ግዜ ካብ መስፈርቲ ናብ መስፈርቲ ተፃወቲ ደሳቐ ነበረ መስመር እውን መስመር ድሕሪት እዩ። እዚ እውን ንባዕሉ ሓደ ኣሰካፊ እዩ። ኣብዚ እዋን እዚ እውን ዋላ እኳ ኣብ ልዕሊ ሌስተር ሲቲ 2-0 ይሰዓሩ፣ ዋጋ ግን ከፊሎም እዮም። እቲ ዋጋ ኸ መን እዩ ነይሩ? ኣንዲ ሮበርትሰን ተሃሪሙ ወፂኡ ኣሎ። እዚ ኸዓ ኣንዲ ሮበርትሰን ክንደይ እዩ ከድልዮ ንኽምለስ ፀወታ? ዋላ ተፃወይቱ ኸ፣ ዋላ ናብ ፀወታ ድሕሪ ተመሊሱ ኸ ስጋዕ ክንደይ እቲ ብቕዓቱ ኣብ ቦትኡ ክህሉ፣ ከምቲ ቅድሚ ሕጂ ዝርእየና ዝነበረ ብቕዓት ከርእየና፣ እዚ እውን ምልክት ሕቶ ኮይኑ ይስምዓኒ። ኣብዚኣ ንእሽተይ ዓብደልውሃብ፣ ምምጻእ ናይ ጋክፖ ንፌርሚኒዮ ጽልዋ ከሕድረሉ እዩ ዝብል ዘረባታት መጺኡ ነይሩ። ብወገን ክለቡ እኳ ጋክፖ ንፌርሚኒዮ ዝኾነ ጽልዋ የምጽኣለን እዩ፣ ፌርሚኒዮ ምሳና ክቕጽል ኢና ከነዘራርቦ ክብል ተዛሪቡ ነይሩ። ከመይ ምርኣኻዮ እዚ? ሕጂ ምምጻእ ጋክፖ ብክልተ ሰለስተ ነጥቢ ክትጠቕሶ ትኽእል ኢኻ። መጀመርታ ምምጽኡ ስለምንታይ ኣብዚ እዋን እዚ ይመጽእ ኣሎ? ክልተ ኣገደስቲ ተጻወትቲ ናይ ሊቨርፑል፣ ሊቨርፑል ክትጥቀመሎም ኣይትኽእልን እያ ዘላ ብሰንኪ መስበርቲ። ዲያጎ ጆታ፣ ሉዊስ ዲያዝ፣ እዚኦም ወሰንቲ እዮም። ክልተ እቲ ወሰንቲ ተጻወትቲ ናትካ ብመስበርቲ ትኸስሮም ተሊኻ ናይ ግድን ናቶም መተካእታ ከድልየካ እዩ። እታ ጋንታ ንባዕላ ካብ ግዜ ናብ ግዜ ፎርሜሽን ወይ ኣጻወታ ዓይነት ክትቅይር ኣብ ትሓስበሉ እውን ተጻወትቲ ከምኡ ዓይነት ነቲ እስኻ ትሓስቦን ነቲ እስኻ ትልሞን ትልሚኻ ደተግብሩልካ ክህልው ኣለዎም። ጋክፖኻ ኣብዚ እዩ ሕጂ ክጠቅም። ጋክፖ እቲ ፍሉይነቱ ኣብ የማናይ ወገን ኣብ ጸጋማይ ወገን ክጻወት ይኽእል እዩ። ስለዚ ንሰላሕ ከብርዮ ክኽእል እዩ ሓደ ነጥቢ እዚ። ምኽንያቱ ሰላሕ ኣብዚ እዋን እዚ ወዲ ክንደይ እዩ ተልክኒ? ወዲ 31 ዓመት እዩ። ፈርሚኒ ወዲ 31 ዓመት እዩ። እቲ ቅድሚ 3 4 ዓመት ነበረ ናህሪ ክህልዎም ሕጂ ኣይትጽበን ኢኻ። ሕጂ ነዚኦም ክልቲኦም ተጻወትቲ ከተንፍሶም ይኽእል እዩ። ምኽንያቱ ፕሪምየር ሊግ ጥራሕ ኣይኮነን ኣሎ፣ FA ካፕ፣ ካርሊን ካፕ፣ ቻምፒየን ሊግ፣ እዚ ኩሉ ነገራት ኣሎ። ሕጂ ቅያር ተጻዋታይ ከድልየካ እዩ። እቲ ቅያር ብቅያሩ ግን ኣብ ዝተፈላለዩ ቦታ ክጻወት ምኽኣሉ እዩ ሕጂ እቲ ብልጫ ናቱ። ከም ኣጥቃዓይ እውን ክጻወት ይኽእል እዩ እዚ ጋክፖ። ከም ኣጥቃዓይ ክጻወት ተኽኢሉ ሕጂ ክልተ ወይ ሓደ ተጻወቲ ካብቶም ወሰንቲ ተጻወቲ ናትካ እንታይ ትገብሮም ኣለኻ? ተተንፍሶም ኣለኻ፣ ተቐይሮም ኣለኻ። ካልእ እቲ ቅድሚ ሕጂ ካብ ግዜ ናብ ግዜ እታ ጋንታ ደሳቕያ ነበረ ፎርማሴኒ ምፍራስ ንባዕሉ ምፍራስ ኣይክህሉን እዩ። ምኽንያቱ ጆታ ኣብ ዝሓጸረ እዋን እንተተመሊሱ ብጆታን ብሰላሕን ብጋክፖ ክትጻወት ትኽእል ኢኻ። ወይ ብፈርሚኒዮ፣ ዲያዝ፣ ጆታ ክትጻወት ትኽእል ኢኻ። ሕጂ ነቲ ሰልጣኒ እንታይ ይህልዎ? ምርጫታት ይህልዎ። ኩሉ ግዜ ምርጫታት ተበዚሑ ኸዓ እቲ ቅሳነት ክመጽእ፣ እቲ ቅሳነት ተመጺኡ ኸ እንታይ እዩ? ርጉእነት ተመጺኡ ናብ ዓወት ተምርሓሉ እዋን ሓጺር ክኸውን እዩ ማለት እዩ። ኣብ ናይ ቸልሲ ጉዳይ እንተመጺና፣ ክብድ ዝበለ ጉዳይ ኮይኑ ኣሎ። ምኽንያቱ እቲ ጋንታ ኣብ ሸውዓተ ጸወታ ስጋዕ ሕጂ ኣይሰዓረትን ኣላ። እዚ ንባዕሉ ኣሰንባዲ እዩ። ኣሰልጣኒን ተጻወትትን ነንሕድሕዶም ክናበቡ ጥራሕ ዘይከኣሉ ክረዳድኡ እውን ዳርጋ ዝኸኣሉ ኮይኑ ይስምዓንን። ብዙሕ ሕቶታት ኣብ ልዕሊ ገርሃም ፖተር ይለዓል ኣሎ። ንባዕሉ ደረጅኡ ድዩ ኣብዚ እዋን እዚ ንቸልሲ ከሰልጥን ድብል እውን ብቐረባ ትማሊ ብግህዶ ዝዝረብ ነይሩ። ነቐፌታ ዓይነት ነይሩ። ስለዚ ከምዚኣ ትኣክል ኣቐዲማ ቻምፒየን ሊግ ዕውቲ ነበረት ጋንታ ኣብ ከምዚ ደረጃ ክትበጽሕ ብዙሕ ሰብ ኣይወሓጠሉን እዩ። ሕጂ ጉድለት ኣሰልጠንቲ ኣይኮነን፣ ኣፍና መሊእና ክንነቅፍ ኣይንኽእልን ኢና። ብሓፈሻ ግን እታ ጋንታ ዝጸንሓ ሃጓፋት ገርሃም ፖተር ምስ መጸ ዳርጋ ተፈቲሑ ደይኮነስ መሊሱ ገፊሑ። እዚ ሓደ እዩ። ካልእ እቶም ተጻወትቲ ንባዕሎም ቅድሚ ሕጂ ምስ ቶማስ ቱኸል ዝነበረ ኣተሓሕዛን ኣካይዳን ሕጂ ዘሎ ኣተሓሕዛን ኣካይዳን እውን እዚ እውን ድመቸኦም ኣይመስልን። ምግርጫዋት ናይ ሓሳባት ማለት እዩ። ሕጂ ሓደ ኣሰልጣኒ ክመጽእ ከሎ ናብ ሓንቲ ጋንታ እንታይ እዩ ናቱ ሓሳብ ሒዙ ዝመጽእ። ነቲ ሓሳብ ናቱ ኣብ ሜዳ ኣብ ባይታ ንኸውርዶ ግዜ ይሓትት፣ ተጻወትቲ ንኽርድእዎ ንባዕሉ ግዜ ይሓትት። ኣብታ ጋንታ ካብ ግዜ ናብ ግዜ ዘሎ እቲ ነታ ጋንታ ዋጋ ደኽፍላ ዘሎ ኮይኑ ይስምዓኒ ግን መስበርቲ ናይ ተጻወትቲ እዩ። ዳሕረዋይ ኣብ ዝሓለፈ ጸወታ ወላ እታ ጋንታ ስዒራ ክትወጽእ ከላ ጄምስ ብመስበርቲ ብምኽሳራ ዓብዪ ሃስያ እዩ ነታ። እዚ እውን ናቱ ጽልዋ ዘለዎ ኮይኑ ይስምዓኒ። ገርሃም ፖተር እንታይ ዓይነት ምትዕርራይ እዩ ከርእየና ንግዜ ድግደፍ እዩ፣ ከቢድ እዩ። ምክንያቱ እቲ ደረጃ ትሒቱ ኣሎ። እሞ ከዓ ቀዲማ ቻምፒየን ሊግ ተወዳዳሪት ነበረት፣ ንፕሪምየር ሊግ ክተልዕል ተባሂላ ነበረት ጋንታ ኣብ ከምዚ ደረጃ ክትበጽሕ ንኩሉ ይወሓጠሉን እዩ፣ ንግዜ ንገድፎ። ኣብ ናይ ማንቸስተር ዩናይትድ እንተመጺና እቲ ፍሉይነት እታ ጋንታ ወላ ኣዕጋቢ ብናተይ እቲ ውጽኢት ኣዕጋቢ ወላ ይኹን ኣገዳሲ ዓወት እዩ ነይሩ። 1-0 ክትስዕር ቀሊል ኣይኮነን ኣብ ቦክሲንግ ማች። ምክንያቱ ኣብ ቦክሲንግ ማች 3 ነጥቢ ብኸመይ ተምጸን እዩ ትሕቶ። ኣብ ውሽጢ 3 4 መዓልቲ ክልተ ጸወታ ተካይድ ከቢድ እዩ። ስለዚ ክብደት ናይቲ ጸወታ እውን ኣብቶም ተጻወትቲ ትርእዮ ኢኻ። እታ ጋንታ 3 ነጥቢ ሒዛ ምውጽኣ ዓቢ ነገር እዩ። ኣብዚ ግን እንታይ ክወሰኽ ኣለዎ? ኣብዚ እዋን እዚ ታንሃግ ዝወስዶ ዘሎ ውሳኔታት ኣብታ ጋንታ ማዕረ ክንደይ ቆራጽ ኣሰልጣኒ ምዃኑ ትማሊ ተራእዩ ኣሎ። ራሽፎርድ ሕጂ ራሽፎርድ ሓደ በደል በዲሉ። እቲ ጽቡቕ ነገሩ ግን ደይ ከም ካልኦት ኣሰልጠንቲ ታንሃግ ነቲ ጉዳይ ከልዕሎ ይደልየን። ብዲሲፕሊናዊ መዳይ ቀጺዕና ኣለና ኢሉ ጥራሕ 4 ነጥቢ ገይሩ። እዚ ሕጂ እንታይ እዩ ዝርእየካ? እቲ ሰልጣኒ ነቶም ተጻወትቲ ማዕረ ክንደይ በጃ ኮነሎም ኣሎ። ብዛዕባ እቲ ጉዳይ ናይ ራሽፎርድ እዚ ዝርዝራዊ ዝኾነ ሓበሬታ ክህብ ኣይደልየን። ናትና ውሳነ እዩ፣ ንዓና እዩ ድምልከት፣ ወሲንና ኣለና ኢሉ። እታ ውሳነ ተወሲኑ እዩ። እታ ጋንታ ግን ንራሽፎርድ የድልያ ነይሩ። ስለዚ እቲ ውሳነ 45 ደቂቕ ቤንች ገይርዎ፣ ድሕሪ ተቐይሩ ኣትዩ። እቲ ተጻዋታይ ግን ተቐይሩ ኣትዩ ጎል ምምዝጋቡ ኸዓ ካልእ ጽቡቕ ንጸወታ ቀይርዎ ጽቡቕ ኣብነት እዩ ነይሩ። ግን ኣብዚ እንታይ እዩ እቲ ሰልጣኒ ኣብዚ እዋን እዚ ንማዕረ ክንደይ ኣብ ዲስፕሊናዊ መዳይ ይሰርሕ ከም ደሎ፣ ዲስፕሊንካ ቅድሚ ተጻዋታይ ምዃኑ እምበር ተጻዋታይ ቅድሚ ዲስፕሊን ከም ደይ ምዃኑ ዝረኣየልና ኣጋጣሚ ኮይኑ ይስማዓኒ። እምበኣርከስ ክቡራት ተኸታተልትና ናይ ሎሚ ትሕዝቶና ኣብዚ ክንፍጽም፣ ከም ወትሩ ላይክን ኮመንትን ብምግባር ዘለኩም ደገፍ ርእይቶን ነቐፌታን ሃቡና ኢኹም። ብዝተረፈ ሰላም ወሰናይ።